እንቋዕ ደሓን ጸናሕኩም። ሊድያ ተኽለማርያም እየ። ዝርዝር ዜና ይስዕብ። ምጅማር መደባት ብሩራዊ ኢዮቤልዩ ናጽነት ዘበሰረት ሽግ ካብ 15 ጥሪ ጀሚራ ኣብ እዋን ሓርነታዊ ተጋድሎ ህዝቢ ኤርትራ ቅያ ኣብ ዝተፈጸመሉ ታሪኻዊ ቦታታትን ከባቢታትን ዑደት ከተካይድ ድሕሪ ምጽናሕ፣ ሶኒ 9 ጉንበት ካብ ዞባ ዓንሰባ ንዞባ ማእከል ተረኪባ። ነቲ ስነ ስርዓትን ድሕሪኡ ዝሰዓበ ጉዕዞን ኣመልኪቱ ወኪል ኤሪና ብርሃነ ዓንደመስቀል ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣየ ዕርቂ ዝናር፣ ኣየ ጽፈት ካድር፣ ድምር ፍረ ጻማ ረሃጽ ደምካ። ክቡር ኣመሓዳሪ ንኡስ ዞባ ዓንሰባ ሽግ ናጽነት ኤርትራ። ዕልልታ። ፍቃረ ተቐቢልዎ ኣሎ። ሳልሳይ ከኣ ንተምሃሮ ኮሌጅ ኣረኪብዋ። ተምሃሮ ኮሌጅ ሽግ ናጽነት። ብምኽንያት ብሩራዊ ኢዮቤልዩ ናጽነት ካብ 15 ጥሪ ኣብ መላእ ሃገር ዑደት ትገብር ዘላ ሽግ ናጽነት፣ ኣብ ሓሙሽተ ዞባታት ኣስታት 2900 ኪሎ ሜተር ድሕሪ ምጉዓዝ፣ ብ9 ጉንበት ካብ ዞባ ዓንሰባ ንዞባ ማእከል ተረኪባ። ኣብቲ ካብ ገሽናሽም ንዞባ ሰረጅቓ ዝፈለመ ብሰልፊ ሰራዊትን ባንድ ምረሻን ዝተሰነየ ስነ ስርዓት ምቕባል ሽግ ናጽነት፣ መዛኑ ናጽነት ዝኾኑ 25 ዓመት ዝዕድሚኦም 25 መንእሰያት ሽግ ብምብራህ፣ ብመራሕቲ ሃይማኖትን ሰበ ስልጣን መንግስትን ዝተመርሐ ህዝቢ ድማ ብልዑል ማዕርግ ክሳብ ሰረጅቓ ምስ ተሰነይዋ፣ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ነታ ሽግ ንኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣረኪብዎ። ሜጀር ጀነራል ሮሞዳን ዑስማን ኣውልያይ በታ ዝተረከባ ሽግ ኣብ 5 ሜትሮ ብራኸ ንዝተተኽለት ሽግ ድሕሪ ምውላዕ፣ ነታ ሽግ ንተጋዳላይ ከረክቦ እንከሎ፣ እቲ ተጋዳላይ ድማ ብወገኑ ንዋርሳይ ኣረኪብዋ። ኣመሓዳሪ ዞባ ማእከል ኣብ ዘስምዖ መደረ፣ ካብታ ትእምርቲ ጽንዓትና ዝኾነት ናቕፋ ተበጊሳ፣ ድሙቕ ኣቀባብላ እናተገብረላ፣ ንሓሙሽቲአን ዞባታትና ዝበጽሐት ሽግ ናጽነት፣ ኣብ ኩሉ እትሓልፎ ቦታታት ዞባ ማእከል እውን ምዕሩግ ኣቀባብላ ከም ዝግበረላ ገሊጹ። ኣብ 1991 ኩሉ ግንባራት ጸላኢ ምስ ተደምሰሰ፣ ኣስመራ መወዳእታ ተሪፋ ነይራ። ኣስመራ ምሓዝ እቲኣ ንጽበያ ዝነበርና ናጽነት ምርግጋጽ ነይሩ። ሕጂ ከኣ ሽግና ንኹሉ ዞባታት ሃገርና ዜራ ናብ ኣስመራ ኣትያ ኣላ። እዚኣ ሽግ እዚኣ ነቲ ብ1991 ሓጎስና ዳግማይ ትሕደሰልና ስለ ዝኾነት፣ ንኹሉ ህዝቢ ኤርትራ ዮሃና ይብል። ዓወት ንሓፋሽ፣ ዘለኣለማዊ ዝኽሪ ንሰማእታትና። ሽግ ድማ ረሻሻት ክትኮስ እንከሎ ዝተፈላለየ ባህላዊ መሰናድኦታት ቀሪቡ። ኣብ ቦታ ስዋኣት ኢና ዘለና፣ ኣብ ቦታ ጀጋኑ፣ ኣብ ቦታ ጽኑዓት፣ ኣብ ቦታ እቶም ፈለምቲ። እምበኣርከስ ሽግና እቶም ዘጉሃርዋ፣ እቶም ሽግ ናጽነት ኣብ ቀዳማይ ሰሙን ናይ ዞባ ማእከል ዑደታ ካብ ሰረጀቓ ናብታ ፈለማ ህዝባዊ ባይቶ ዝተተኽለላ ዛግር፣ ካብኡ ድማ ናብ ዓዜንን ኳዜንን ኣብ ዝተጓዕዘትሉ ምዕሩግ ህዝባዊ ኣቀባብላ ከም ዝተገብረላ ወኪል ኤሪና ሓቢሩ። ናይ ካልኣይ ሰሙን ጉዕዞኣ ድማ ካብ በለዛ ብእምባደርሆ ኣቢላ ናብ ንኡስ ዞባ በሪኽ ክትሰግር እያ። ሽግ ናጽነት ድሕሪ ናይ ኣርባዕተ ኣዋርሕ ጉዕዞኣ 24 ጉንበት ካብ ዓዲ ሓውሻ ተበጊሳ ኣስመራ ክትኣቱ ምዃና ካብ ኣወሃሃድቲ ናይቲ መደብ ዝተረኽበ ሓበሬታ ኣመልኪቱ። ብዝላ ጉግያ ኣየ ዕቲ ዝናር ኣየ ጽፈት ካድር ድምር ፍረ። ኣገልግሎት መራኸቢታት ንምምዕባል ኣብ ዝሓለፈ ርብዒ ዘመን ጉዕዞ ናጽነት ብልዑል ወፍሪ ሓያል ንጥፈታት ክሰላሰል ምጽንሑ ዝፍለጥ እዩ። በዚ ድማ ህዝቢ ብዘይ ጸገም ክራኸብ በቒዑ ኣሎ። ሳምሶም ሃይለ ጸብጻብ ኣለዎ። ኣገልግሎት ቴሌፎን ብዓይነትን ብዝሕን ንምምዕባልን ንምስፋሕን ኣብ ዝካየድ ዘሎ በዳሂ ዕማም፣ ተራ መንእሰያት ልዑል ምዃኑ ሚኒስተር መጓዓዝያን መራኸቢታትን ኣቶ ተስፋስላሰ ብርሃነ ገሊጾም። እቲ ዕማም ምዝርጋሕን ምትእትታውን ቀዋሚ መስመር ቴሌፎን፣ ከምኡውን ተንቀሳቓስን ገመድ ኣልቦን ቴሌፎናት ከም ዘጠቓልል ዝጠቐሰ ሚኒስተር ተስፋስላሰ፣ ኣብ መላእ ሃገር ልዕሊ 110 ታወራት ተተኺሉ፣ ዳርጋ 85 ሚእታዊት ካብ መሬት ኤርትራ ሸፈነ ረኺቡ ከም ዘሎ ብምሕባር፣ እዚ ሞያን ጉልበትን ዝሓትት ስራሕ ኣውራ ብመንእሰያትና ዝተዓመ ምዃኑ ኣብሪሆም። ብዘይ ተሳትፎ ናይዞም መንእሰያትና እዚ ኣይምተረኽበን። ናይ ብሓቂ ኣብዚ መገዲ ዓሰብ ዝሰርሕዎ ስራሕ፣ ኣብዚ ርሑቕ ቦታታት ናይ ጋሽ ባርካ ኣብ ጎቦታት ዝሰርሕዎ ስራሕ፣ ብዝኾነ ብወጻኢ ኩባንያ ከተስርሖ ዘይከኣል እዩ ክበሃል ይከኣል። ኣዝዩ ከቢድ፣ ነቲ ሓያል ባህርያዊ ክላይመት ተጻዊሮም ዝሰርሑ ዋርሳይ፣ ኣነ በዚ ኣጋጣሚ ብጣዕሚ እየ ዘድንቖም። ኣብቲ እዋን እቲ ዝገበርዎ ኣበርክቶ ኣብ መራኸቢታት ክብል እኽእል። ኣብ ሃገርና ተንቀሳቓሲ ቴሌፎን ዝውንኑ ኣስታት ፍርቂ ሚልዮን፣ ገመድ ኣልቦ CDMA ዝተዘርግሓሎም ድማ ዓሰርተታት ኣሽሓት ዓማዊል ከም ዘለዉ ዝሓበረ ሚኒስተር ተስፋስላሰ፣ እቲ ዕላማ ኣብ ኩሉ ጂኦግራፍያዊ ቦታታት ሃገርና እንተወሓደ ናይ ተንቀሳቓሲ ወይ ገመድ ኣልቦ መስመራት ቴሌፎን ከም ዝህሉ ምግባር ምዃኑ ብምንጻር፣ ኣብ ኣዶብሓ፣ ቅሮራ፣ ሃበሮ፣ ዋዴ፣ ኣፋምቦን ኩሌሌን ዝኣመሰለ ርሑቕ ቦታታት መስመራት ንምዝርጋሕ ድሮ መጽናዕቲ ተወዲኡ፣ ንታወር ዝኸውን ጎዳጉዲ ኣብ ምኹዓት ተበጺሑ ከም ዘሎ ኣረዲኦም። መርበባት ቴሌፎን ክሳብ 2009 ምሉእ ብምሉእ ከም እተደጅተለ፣ እዚ ድማ ኣብ ንጹርነት መልእኽትን ቅልጣፈ ደወልን ርኡይ ለውጢ ንክመጽእን ናይ ሕሳባት ምጽፋፍ ብኮምፒተር ንክትግበርን ከም ዝሓገዘ ብምጥቃስ፣ ዳርጋ ኩሉ ምስ ቴክኖሎጂ ዝኸይድ ዕማማት ብውሽጣዊ ዓቕሚ ይሰላሰል ምህላው ዝሕብን ምዃኑ ኣገንዚቦም። ኣብ 2003 ወርሒ 11፣ ወርሒ 12 ክንተክል ክንጅምር ከለና፣ ኣብ ክልተ ቦታ ጥራይ እዮም ወጻእተኛታት ተኺሎምልና። ሕጂ ካብዞም ዋርሳይ ንኣሽቱ ቆልዑ ዩኒቨርሲቲ ዝወድኡ፣ ምስኦም ገሊኦም ከማን ቴክኒካል ስኩል ዲፕሎማ ዝወድኡ፣ ምስኦም ነቲ ስራሕ ከም ዝርእይዎ ጌርና። ኣብታ ሳልሰይቲ ታወር ኤርትራውያን ባዕሎም ከም ዝተኽልዋ ኢና ጌርና። ሕጂ ጉድለት ኣይነበሮምን ኣይኮንኩን ክብል ደልየ፣ ነተን ዝነበራ ጉድለታት ከኣ ኣብ ራብዓይቲ ታወር ኣሪምናየን። 110 ዝኸውን ታወራት ሕጂ ብዓቕሚ ኤርትራውያን እዩ ተተኺሉ። ኣገልግሎት ኢንተርነት ንምስፋሕ ብዛዕባ ዝተኻየደ ጻዕሪ ከኣ ሚኒስተር ተስፋስላሴ፣ ኣብ ውሽጢ እዚ ዝሓለፈ 25 ዓመታት ኣገልግሎት ኢንተርነትን ተጠቃምነቱን ከምቲ ዝድለ እኳ እንተዘይኮነ፣ ደሓን ምዕባለታት ከርኢ ምጽንሑ ድሕሪ ምጥቃስ፣ ነዚ ብስፍሓትን ብቕዓትን ንምምዕባሉ ይስርሓሉ ከም ዘሎ ገሊጾም። ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ፣ ኣብ መዳይ መራኸቢታት ዘሎ ጠመተ፣ ምስፋሕ ተጠቃምነት ጸሓያዊ ጸዓት፣ ንርሑቕ ከባቢታት ኣገልግሎት ምቕራብ፣ ወጻኢታት ብምቁጽጻር ዋጋ ኣገልግሎት ቴሌፎንን ካልእ ክፋል መራኸቢታትን ከም ዝንኪ ምግባር፣ ሰብኣዊ ዓቕሚ ምምዕባል፣ ምቕባልን ምእንጋድን ዓማዊል ምምሕያሽ፣ ከምኡ እውን ቀጻሊ ደፋኢ ለውጥታት ብምግባር ኣብ ዓይነት ኣገልግሎታት ለውጢ ምምጻእ ምዃኑ ኣስሚሮም። ኣብ ዝተፈላለያ ሃገራት ዝነብሩ ኤርትራውያን ጽምብል ብሩራዊ ኢዮቤልዩ ኣብ ሃገሮም ንምብዓል ብብዝሒ ይኣትዉ ኣለዉ። ብርሃነ ዓንደመስቀል ሕጂ እውን ጸብጻብ ኣለዎ። ኣብ ዝተፈላለየ ኩርናዓት ዓለም ዝቕመጡ ኤርትራውያን ጽምብል ብሩራዊ ኢዮቤልዩ ናጽነት ኣብ ሃገሮም ምስ ህዝቦም ንምጽምባል ብብዝሒ ይውሕዙ ኣለዉ። እዞም ብመንገድታት ኣየር ቀጠር፣ ቱርኪ፣ ግብጺ፣ ዱባይን ካልኦትን ብቐጻሊ ዝኣትዉ ዘለዉ ዜጋታት ንኤሪና ኣብ ዝሃብዎ ሓበሬታ፣ ኣብዚ ጽምብል ብኣካል ክሳተፉ ምምጽኦም ንሓያል መኸተኦም ዝያዳ ዝድርዕን ንዓለም ንጹር መልእኽቲ ዘመሓላልፍን ምዃኑ እዮም ሓቢሮም። ዕላማ መምጺእኺ እንታይ ኮን ይኸውን? ዕላማ መምጽኤይ ናይ 25 ዓመት ናይ ናጽነት፣ እቶም ኣሕዋትና ንዓና ክብሉ ዝሓለፉ፣ ንሕና ኸኣ እቲ መሬት ሰላምን ቅሳነትን ዘለዎ ዓድና ንተኣማመነሉ ስለ ዝኾንና፣ ዓድና ኸኣ ተሓጒስና ክነሕልፎ መጺና ኣለና። ትርጉም ናጽነትን ትርጉም ናይ 25 ዓመት ከኣ ብፍጹም እንታይ እሞ መወዳድርቲ የብሉን። ደቅና ዲና፣ ደቂ ደቅና ዲና፣ ቆልዓና ዲና፣ ዓቢና ዲና፣ ንሃገርና ኢልና ንመጽእ ኣለና። ከም ውሕጅ ይመጽእ ኣሎ ሰብ። ናጽነት ፍልይቲ እያ። ንዓይ ጥራሕ ዘይኮነት ከኣ ንሙሉእ ኤርትራዊ። እዛ በዓል ዝያዳ ትርጉማ ኣዝዩ ልዑል እዩ። ብሕልፊ ዝሓለፈ ካብ 2006 ጀሚርካ ስጋዕ ሕጂ ዳርጋ 10 ዓመት ይኸውን እቲ ተጻብኦታት ጠጠው ኣይበለን። ንሱ ብደይገድስ ግን ንሕና ከም ሃገር ከም ህዝቢ ኣብ ውሽጢ ዘሎ ብደገ ዘሎ ጸኒዕና ኣብቲ ዕላማና ነኺስና ስለ ዝሓዝና እቲ ብቐጻሊ ዝመጽእ ነበረ ተጻብኦታት ብደይገድስ ሕጂ እውን ሰብ ንኸይመጽእ ብዙሕ ናይ ምጉዕባዕ ንኸይመጽእ ምስንኻላት ተገይሩ ዋላ ይሃሉ እቲ ሰብ ግን ከምኡታት ዝያዳ ንኽመጽእ ስለ ዝደረኾ ሕጂ ዝዓበየ በዓል ኮይኑ ክተርፍ እዩ ማለት እዩ። ሓድነት ኣለና፣ ቀደምን ነይሩና እዩ፣ ሕጂ እውን ኣለና። ንዝመጽእ እውን ሰብ ሓድነትን ሰብ ሓቦን ኮይንና ነዛ ሃገር እዚኣ ጠጠው ከነብላ ቅሩባት ምዃንና በዚ ኣጋጣሚ እዚ ክሕብር እፈቱ። ነዊሕ ንቕድሚት ሰጒምና ኢና፣ ብዙሕ እውን ዝስራሕ ኣለና። ግን ተጸቒጥና ወይ ድማ ተጻብኦታት በርቲዑና ኢልና እውን ንድሕሪት ኣይተመለስናን ወይ ድማ ተስፋ ኣይቆረጽናን። ኣንጻር እኳ ድማ ደኣ መሊስና ሓይልና ንቕድሚት ንኸይድ ኣለና። ንሱ ኸኣ ኣመስኪርና ኢና። ናይ ቀደም ናህና ጠባያት እዩ፣ ናይ ቀደም ናህና ባህሊ እዩ። ሕጂ እውን መመሊስና ከምዚ ዓይነት ተጻብኦ ክመጸና ከሎ መሊስና ንሕይል ከም ዝኾንና፣ ህዝቢ ከም ዝኾንና ሲ ንፈልጥ ኢና፣ ንዓለም ከኣ ኣፍሊጥና ኢና፣ ነፍልጣ ከኣ ኢና ንመጻኢ እውን። ኣብዚ ታሪኻዊ ጽምብል ምስ ህዝብና ምጽምባልና ድርብ ትርጉም እዩ ዘለዎ ዝበሉ እቶም ኣብ ዝተፈላለየ ዕድመ ዝርከቡ ዜጋታት፣ ህዝቢ ኤርትራ ቅድሚ ናጽነት ዝነበሮ መዋእል ምስ ምንባር ስለ ዘይቁጸር፣ ምስጢር ናይቲ መመሊሱ ዝሕይል ድምቀት ካብዚ መንፈስ እዚ ከም ዝነቅል ኣረዲኦም። እዚ ከምዚ ኢሉ እንከሎ፣ ኣብ ጽምብል ናጽነት ንምስታፍ ካብ ሰሜን ኣሜሪካ ዝመጹ ዜጋታት ሎሚ 13 ግንቦት ኣብ ፓርክ ሰማእታት ብእኩብ ፈልስታት ተኺሎም። እቶም ዜጋታት ንኤሪና ኣብ ዝሃብዎ ሓበሬታ፣ ጽምብል ናጽነት ኣብ ሃገሮም ምስ ህዝቦም ብምዕሩግ ኣገባብ ኣብ ዘብዕልሉ ዘለዉ እዋን፣ ነቶም ናጽነት ኣብ ምምጻእን ምዕቃብን በጃ ዝሓለፉ ምዝካርን ንዝኽሮም ፈልሲ ምትካልን ዜግነታዊ ሓላፍነቶም ምዃኑ ገሊጾም። ኣቐዲሞም እውን ካብ ዝተፈላለያ ሃገራት ዝመጹ ዜጋታት ብእኩብ ኣብ መካነ መቓብር ሓርበኛታት ዕምባባታት ከም ዘንበሩ ይዝከር። ኣብ ዞባ ደቡብ ኣብ ዝሓለፈ ጉዕዞ ርብዒ ዘመን ናጽነት ኣስታት 4 ቢልዮን ናቕፋ ዝወድኡ 2095 ፕሮጀክትታት ትሕተ ቅርጺ ማሕበራዊ ኣገልግሎትን ሕርሻን ከም ዝተዋደዱ ዋና ዳይሬክተር ክፍሊ ህንጻዊ ልምዓት ኣቶ ገብሩ ሃይለ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ገብሩ፣ እቲ ብውህደት ህዝብን መንግስትን ዝተሰላሰለ ልምዓታዊ ንጥፈታት፣ ትካላት ትምህርቲ፣ ጥዕና፣ ቀረብ ዝስተ ማይ፣ ትሕተ ቅርጺ፣ መጓዓዝያን ሕርሻን ከምኡውን ጽርግያን ህንጸት ኣባይትን ከም ዘጠቓልል ሓቢሩ። ንነበርቲ ምብራቓዊ ኣጻድፍ በሪ ምዕባለ ኣርሒዩ ዘሎ ብውሽጣዊ ዓቕሚ ሃገራውያን ኩባንያታት ዝተሃንጸ መስመር ቆሓይቶ ፎሮ፣ ከምኡውን ቢንቶታት መረብ፣ ማይ ጸብሪ፣ ማይ ዓይንን ጸሮናን ካብቶም ዓበይትን ስትራቴጂካውያንን መደባት ምዃኑ ኣነጺሮም። ብዘይካዚ ትሕተ ቅርጺ መራኸቢታት ኤሪተል በብከባቢኡ ከም ዝተሃንጸ ዝሓበረ ኣቶ ገብሩ፣ ኣብ 12 ንኡስ ዞባታት ድማ ልዕሊ 13,600 ሄክታር ናይ ምቕያስ መስርሕ ከም ዝተኻየደን 279,810 ቃጽዖታት ተዳልዩ ከም ዝተዓደለን ኣረዲኡ። ኣብ ዝሓለፈ ናይ ናጽነት ዓመታት ከተማታት መንደፈራ፣ ደቀምሓረ፣ ሰንዓፈን ዓዲ ቀይሕን ብልዕሊ 250 ሚእታዊት፣ ድባርዋ ብ990 ሚእታዊት፣ ዓዲ ዃላ ብ429 ሚእታዊት፣ ሰገነይቲ ድማ ብ558 ሚእታዊት ከም ዝሰፍሓ ሰነዳት ክፍሊ ህንጻዊ ልምዓት የመልክት። ኣብ ዞባ ሰሜናዊ ቀይሕ ባሕሪ ቅድሚ ናጽነት 28 ዝነበረ ቁጽሪ ኣብያተ ትምህርቲ ኣብ ጉዕዞ ርብዒ ዘመን ናጽነት ብኣስታት 9 ዕጽፊ ብምዕባይ 277 ከም ዝበጽሐ ሓላፊ ጨንፈር ሚኒስትሪ ትምህርቲ እቲ ዞባ ኣቶ ረሺድ መሓመድ ዑስማን ሓቢሩ። በዚ ድማ ኣብ ውሱን ከባቢታት ጥራይ ተሓጺሩ ዝነበረ ዝርግሐ ኣገልግሎት ትምህርቲ ድሕሪ ናጽነት ኣብ ኩሉ ቦታታት ንምብጽሑ ብዝተገብረ ገዚፍ ወፍሪ 13 ሚእታዊት ዝነበረ ተሳታፍነት ተምሃሮ ኣብዚ እዋን እዚ 83 ሚእታዊት ከም ዝበጽሐ ኣረዲኡ። ኣብ ርሑቕ ከባቢታት ንዝነብር ህዝቢ ዕድላት ትምህርቲ ንምብጻሕ ኣስታት 70 ሰበኽ ሳግማዊ ኣብያተ ትምህርቲ፣ ኣብ ንኡስ ዞባ ኣዶብሓ ድማ ሓውሲ ኣሕደርቲ ኣብያተ ትምህርቲ ከም ዝተኸፍታ ዝሓበረ ኣቶ ረሺድ፣ ኣብ ክሊ 9 ክሳብ 10 ዓመት ንዝዕድሚኦም ቆልዑ ኣብ 22 ንቑጣታት ፍሉይ ኣቕርቦት ትምህርቲ ይወሃብ ከም ዘሎን ልዕሊ 96 ሚእታዊት ትምህርቶም ብግቡእ ክከታተሉ ከም ዝበቕዑን ወሲኹ ገሊጹ። ትሑት ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ክብ ንምባልን መደባት ትምህርትን ዓበይትን ንምድንፋዕን ጻዕርታት ክካየድ እኳ እንተጸንሐ፣ ኣብቲ ዝለዓለ ደረጃ ንምብጻሕ ግን ገና ቀጻሊ ጎስጓሳት ከም ዘድሊ ኣስሚሩሎ። ኣብ ዞባ ሰሜናዊ ቀይሕ ባሕሪ 42 መዋእለ ህጻናት፣ 159 መባእታ፣ 63 ማእከላይ፣ 13 ድማ ካልኣይ ደረጃ፣ ብጠቕላላ 277 ትካላት ትምህርቲ፣ ልዕሊ 50,500 ተምሃሮን 1,780 መምሃራንን ከም ዘለዉ ሰነዳት እቲ ጨንፈር የመልክት። 14 ኣትለታት ዝሓቖፈ ጉጅለ ኣትሌቲክስ ኤርትራ ንዝተፈላለየ ስልጠናን ውድድርን ብ11 ግንቦት 2016 ናብ ጃፓን ኣምሪሑ። እዚ ከም መቐጸልታ ናይቲ ኣብ መንጎ ፌደሬሽናት ኣትሌቲክስ ጃፓንን ኤርትራን እናዓበየ ዝመጽእ ዘሎ ናይ ምትሕግጋዝ መደባት ምዃኑ እዩ ህዝባዊ ርክባት ኮሚሽን ባህልን ስፖርትን ዝሕብር። ኣብቲ ሓለፍቲ ኮሚሽን ባህልን ስፖርትን ፌደሬሽን ኣትሌቲክስ ኤርትራ፣ ኣሰልጠንትን ኣትሌታትን ዝተረኽቡሉ ናይ ምፍናው ስነ ስርዓት፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ እቲ በብግዚኡ እናዓበየ ዝመጽእ ዘሎ ናይ ምትሕግጋዝ መደባት ኣብ ዕቤት ውድድራት ኣትሌቲክስ ሃገርና ዝህልዎ ጽልዋ ልዑል ምዃኑ ብምምልካት፣ ሰልጠንቲ ነቲ ዝረኸብዎ ዕድል ብግቡእ ተጠቒሞም ሞያኦም ብምዕባይ ስሞምን ስም ሃገሮምን ንምጽዋዕ ብዝለዓለ ክሰርሑ ተላብዩ። እቶም ብኣሰልጣኒ በርሀ ኣስገዶም ዝእለዩ ሸሞንተ ደቂ ኣንስትዮ ዝርከብኦም ኣትለታት ንዘካይድዎ ናይ ትምህርቲ፣ ስልጠናን ውድድራትን መደብ ኣመልኪቱ ምክትል ፕረዚደንት ፌደሬሽን ኣትሌቲክስ ኤርትራ ኣቶ ኢሳያስ ዓንደ፣ ዕላማ እቲ መደብ ብቐንዱ ኣትሌታት ኣብ ናይ 5ን 10,000 ሜትሮ ርሕቀታት ኣብ ኦሎምፒክ ሪዮ ዲ ጄኔሮን ካልኦት ኣህጉራውን ዓለማውን ውድድራት ከሳትፎም ዘኽእል ሚኒማ ብምምዝጋብ፣ ቁጽሪ ተሳተፍቲ ኣትለታት ኣብ ውድድር ኦሎምፒክ ሪዮ ክብ ንምባል ምዃኑ ብምግላጽ፣ እቲ ዝካየድ ዘሎ መደባት በብእዋኑ ገምጋማት እናተገብረሉ ዝያዳ ንምሕያሉ ፌደሬሽን ኣትሌቲክስ ኤርትራ ብዝለዓለ ከም ዝሰርሓሉ ወሲኹ ሓቢሩ። ፌደሬሽን ኣትሌቲክስ ኤርትራ ምስ ፌደሬሽን ኣትሌቲክስ ጃፓን፣ ማእከል ስልጠና ስፖርት ሴሳ፣ ከምኡውን ኦሎምፒክ ሶሊዳሪቲ ብምውሃድ፣ ኣብ ዝሓለፈ ወርሒ መጋቢት 2016 ንኣትለታትን ኣሰልጠንትን ሃገርና ኣብ ሃገረ ጃፓን ከተማ ሚያዛኪ ተመሳሳሊ ናይ ትምህርትን ስልጠናን መደብ ወዲቡ ምንባሩ ይዝከር።